ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። መስመር ጽርግያ ከረን ኣፍዓበት ይህነጽ ይጽገን ኣሎ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ይገብሩ ኣለዉ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ሓቢራ። ኣብ ባንግላዴሽ ብሓደጋ ምጥሓል ጃልባ ብውሕዱ 30 ሰባት ሞይቶም። ዜና ብዝርዝር። 60 ኪሎ ሜተር ዝንውሓቱ መስመር ጽርግያ ከረን ኣፍዓበት ብምውሃድ ኩባንያ ህንጻ ሰገን፣ ሓይልታት ምክልኻልን ህዝብን ብደገፍ ማሽነሪ ይጽገን ኣሎ። እቲ ዕማም ተሸርሺሩን ሃሚሙን ዝነበረ ምዕራይን ምስፋሕን ከምኡውን ምድግዳግን ምስራሕ መእለይ ወሓይዝን ዘጠቓልል ክኸውን ከሎ፣ ድሮ ልዕሊ 90 ሚእታዊት ከም ዝተዛዘመ ክፍለጥ ተኻኢሉ። በቲ ዝካየድ ዘሎ ስራሕ ተደፊኑ ዝጸንሐ ቢንቶታት ክጽረግ እንከሎ፣ ንምንቅስቓስ ተሽከርከርቲ ጸገም ክፈጥር ዝጸንሐ ኣእማንን ኩምራ ሓመድን ተኣልዩ፣ መንገዲ ውሕጅ ድማ ተጸሪጉ ኣሎ። ኣመሓዳሪ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ ሓበሬታ፣ እቲ መስመር ነፍዓበት ጥራይ ዘይኮነ፣ ንምሉእ እቲ ከባቢ ዓቢ ኣገዳስነት ከም ዘለዎ ብምግላጽ፣ ቅድሚ ክራማት ንምዝዛሙ ዝካየድ ዘሎ ዕቱብ ጻዕሪ መጒሱ። ኣብ ውሽጥን ወጻእን ዝነብሩን ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ይገብሩ ኣለዉ። በዚ መሰረት፣ ኣብ ዞባ ማእከል ምምሕዳር ንኡስ ዞባ ማእከል ከተማ ተቐማጢት ሪያድ ወይዘሮ ሓረጉ ወልደስላሴ ንሰለስተ ተኻረይቲ ናይ ሓደ ወርሒ፣ ተቐማጢ ኣሜሪካ ኣቶ ዘካርያስ ኣለም ምስ በዓልቲ ቤቱ ወይዘሮ ኣልማዝ ሃይለ ንኣርባዕተ ተኻረይቲ ናይ ሽዱሽተ ወርሒ፣ ተቐማጢት ዓዲ እንግሊዝ ወይዘሮ ለተስላሴ ጋይም ን10 ተኻረይቲ ናይ ክልተ ወርሒ፣ ስሞም ክጥቀስ ዘይደለዩ ኣካረይቲ ን15 ተኻረይቲ ናይ ክልተ ወርሒ፣ ኣቶ ስዒድ ዓብደልቃድር ድማ ን12 ተኻረይቲ ናይ ሓደ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ማይ ተመናይ ኣቶ ኣስመሮም ኣስፍሃ ኣብ እምባደርሆ ንዝርከቡ 12 ተኻረይቲ ናይ ክልተ ወርሒ፣ ተቐማጢት ፍራንክፈርት ወይዘሮ ሓዳስ ገረዝግሄር ንሓደ ተኻራዪ ናይ ክልተ ወርሒ፣ ተቐማጢ ኦስሎ ኖርወይ ኣቶ ተስፋህይወት ገብረስላሴ ንሓንቲ ተኻራይት ናይ ሰለስተ ወርሒ ክሓድግሎም እንከለዉ፣ ኣብ ወክድባ ንኡስ ዞባ በሪኽ ድማ ረድኤት ሳሙኤል ንሰለስተ ተኻረይቲ ናይ ክልተ ወርሒ፣ ንሓንቲ ድማ ብናጻ ክትቅመጥ፣ ስድራ ቤት ለተንኪኤል ገረዝግሄር ከኣ ንሰለስተ ተኻረይቲ ናይ ክልተ ወርሒ ክራይ ሰሪዞምሎም። ኣብ ምምሕዳር ንኡስ ዞባ ሰረጀቓ ብተመሳሳሊ፣ ተቐማጢ ጀርመን ኣቶ ቢንያም ዘርኣይ ኣብ ወኪ ንሓደ ተኻራዪ ናይ ሽዱሽተ ወርሒ፣ ተቐማጢት ማይ ተመናይ ወይዘሮ ጸሃይቱ ተስፋሚካኤል ኣብ በለዛ ንክልተ ተኻረይቲ ናይ ሓደ ወርሒ፣ ስሙ ክጥቀስ ዘይደለየ ድማ ኣብ በለዛ ንትሽዓተ ተኻረይቲ ናይ ሓደ ወርሒ፣ ከምኡውን ተቐማጢ ኣሜሪካ ኣቶ ዓንዳይ ወልደዝጊ ምስ በዓልቲ ቤቱ ወይዘሮ ልኡላ ምስጉን ኣብ ገጀረት ንሰለስተ ተኻረይቲ ናይ ክልተ ወርሒ ክፍሊት ገዲፎምሎም። እዚ ከምዚ ኢሉ እንከሎ፣ ኣብ ጀርመን ዝቕመጡ ኣቶ ኣብርሃም ዘጎ ምስ በዓልቲ ቤቱ ወይዘሮ ለምለም ወልደትንሳኤ ኣብ ከባቢ ቁሸት ንሰለስተ ስድራ ቤታት ንክልተ ወርሒ፣ ኣቶ ዘርኣብሩኽ ግደ ምስ በዓልቲ ቤቱ ዑቕባ ኣፈወርቂ ኣብ ዓዲ ኣበይቶ ንሽዱሽተ ተኻረይቲ ንሰለስተ ወርሒ፣ ከምኡውን ኣቶ ግርማጽዮን ኣብርሃ ምስ በዓልቲ ቤቱ ነፍስሄር ባህጉ ወልደዮሃንስ ኣብ እምባደርሆ ንሸሞንተ ተኻረይቲ፣ ኣብ ማይ ተመናይ ከኣ ንሰለስተ ተኻረይቲ ንሰለስተ ወርሒ ካብ ክራይ ነጻ ኢሎሞም። ብኻልእ ወገን ድማ፣ ሃገራዊ ማሕበር ሽኮርያ ኤርትራ ንኣስታት 10,000 ኣባላቱ ነፍሲ ወከፎም ክኸፍሉ ካብ ዝነበሮ ናይ 2020 ዓመታዊ 1,200 ናቕፋ ክፍሊት ብጠቕላላ 12 ሚልዮን ናቕፋ ናጻ ኢሎሞም። ኣብ ፎሮ፣ ባጽዕን ዓዲ ቀይሕን ንምክልኻል ለበዳ ኮሮና ቫይረስ ኣኽቢሮም ኣብ ቤቶም ንዝተሓየቡ ጽጉማት ወገናት ገንዘባውን ዓይነታውን ሓገዛት ይግበር ኣሎ። በዚ መሰረት፣ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፎሮ ንዝርከቡ 12 ኣባላቱ ንነፍሲ ወከፎም ገንዘባውን ዓይነታውን ደገፍ ክገብር እንከሎ፣ ስሞም ክጥቀስ ዘይደለዩ ነጋዶ ሓውሲ ከተማ ፎሮ ድማ ንጽጉማት ስድራ ቤታት ናይ ሃለኽቲ ሓገዝ ከም ዝገበሩ ወኪል ኤሪና ካብቲ ቦታ ሓቢሩ። ብኻልእ ወገን ድማ ኣብ ኣስመራ ዝቕመጣ ስድራ ቤት ነፍስሄር ሓጂ መሓመድ ዓብደርሒም ኢማንን ስድራ ቤት ነፍስሄር ሓጂ ነጋሽ በሺርን ኣብ ከተማ ባጽዕ ኣብ ዝርከብ ኣባይተን ዝነብራ ሽዱሽተ ስድራ ቤታት ነናይ ሰለስተ ወርሒ፣ ተቐማጢ ከተማ ባጽዕ ኣቶ ዑቕባዝጊ ገብረሂወት ድማ ንሰለስተ ትካል ዝተኻረዩ ነናይ ክልተ ወርሒ ሕድገት ክፍሊት ክራይ ገይሮም። ብተመሳሳሊ ወረስቲ ነፍስሄር ሻምበል ጋይ ምስጉን ንኹሎም ኣብ ዓዲ ቀይሕ ዝርከብ ኣባይቶም ዝተኻረዩ ንክልተ ወርሒ ካብ ክራይ ነጻ ኢሎሞም። ኣብ ከተማ ከረን ዝሓለፈ ሰንበት ኣብ ሰዓታት ድሕሪ ቀትሪ ንልዕሊ ሓደ ሰዓት ዝሃረመ በረድን ንፋስን ዝተሓወሶ ብርቱዕ ዝናብ ኣብ ህይወትን ንብረትን ጉድኣት ኣውሪዱ። ብሰንኪ እቲ 45.7 ሚሊሜትር ዝዓቐኑ ዝናብ ሓደ ቆልዓ ብውሕጅ ተወሲዱ ህይወቱ ክትሓልፍ እንከላ፣ ኣብ ሻምብቆታት ረሳሕ ፈሳስን ዓንድታት ኤሌክትሪክን ዕንወት ከም ዝወረደ ወኪል ኤሪና ሓቢሩ። ኣብ ቀዳማይ መደበር ፖሊስ ከረን ሓላፊ ምክልኻል ገበን ኣቶ ዮሴፍ ፍስሃየ ንኤሪና ኣብ ዝሃቦ ሓበሬታ፣ ኣብ ከባቢ ገዛ ባንዳ ደቂ 12ን 13ን ዓመት ቆልዑ ብውሕጅ ከም ዝተወስዱ፣ እቲ ሓደ ንስክላ ክድሕን እንከሎ፣ ሬሳ ናይቲ ካልኣይ ግን ካብቲ ከባቢ ልዕሊ 15 ኪሎ ሜተር ርሒቑ ኣብ ከባቢ ስጡር ንኡስ ዞባ ሓመልማሎ ከም ዝተረኽበ ገሊጹ። ብዕለት 14ን 16ን ሰነ እውን ኣብ ንኡሳን ዞባታት ሓልሓልን ኣስማጥን፣ ቅድሚኡ ድማ ኣብ ንኡስ ዞባ ሓጋዝ ብዝሃረመ ህቦብላን በረድን ዝተሓወሶ ዝናብ ኣብ ልዕሊ ትካላት ትምህርትን ሕርሻን ጉድኣት ከም ዝወረደ ዝዝከር እዩ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ሓቢራ። ቻይና ነዚ ዝገለጸት፣ ኣሜሪካ ብጉዳይ ርእሰ ምምሕዳር ሆንግ ኮንግ ኣብ ልዕሊኣ እገዳ ከተጽድቕ ከም እትኽእል ድሕሪ ምጥንቃቓ እዩ። ይኹን እምበር፣ እቲ ክልቲኣን ሃገራት ክንወስዶ ኢና ዝብልኦ ዘለዋ ስጉምታት መዓስ ከም ዝትግበር ዛጊት ኣይተገልጸን ዘሎ። ቻይና ኣብ ሆንግ ኮንግ ግዳማዊ ምትእትታው ንምግታእ ዝዓለመ ሓድሽ ጸጥታዊ ሕጊ ከተተኣታቱ ድሕሪ ምውሳና፣ ካብ ምምሕዳር ፕረዚደንት ዶናልድ ትራምፕ መጠንቀቕታ ክቐርበላ ምጽንሑ ዝፍለጥ እዩ። ይኹን እምበር፣ ቻይና ጉዳይ ሆንግ ኮንግ ንኻልኦት ሃገራት ዝምልከት ከም ዘይኮነ ክትገልጽ ጸኒሓ ኣላ። እዚ ሓድሽ ምዕባለታት ንዲፕሎማስያዊ ዝምድና ኣሜሪካን ቻይናን ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይገልጹ። ኣብ ባንግላዴሽ ትማሊ ብዘጋጠመ ሓደጋ ምጥሓል ጀልባ ብውሕዱ 30 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። እቲ ሓደጋ ኣብ መንጎ ክልተ ጀላቡ ድሕሪ ዘጋጠመ ምግጫው ከም ዝሰዓበ ዝገለጹ ሰብ መዚ ባንግላዴሽ፣ ዛጊት ቁጽሮም ዘይተነጸረ ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ተገሚቱ ኣሎ። እዚ ኣብ ርእሰ ከተማ ዳካ ዝተኸስተ ሓደጋ፣ ኣብታ ሃገር ኣብ ዝሓለፈ ቀረባ ወርሒ ካብ ዘጋጠመ ተመሳሳሊ ተርእዮ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጽዑቕ ምንቅስቓስ ጀላቡ ኣብ ዝካየደላ ባንግላዴሽ ብዘጋጥም ተደጋጋሚ ሓደጋ ጀላቡ ሰብኣውን ንዋታውን ክሳራ ክስዕብ ምጽንሑ ዝዝከር እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። መስመር ጽርግያ ከረን ኣፍዓበት ይጽገን ኣሎ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ይገብሩ ኣለዉ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ገሊጻ። ኣብ ባንግላዴሽ ብሓደጋ ምጥሓል ጃልባ ብውሕዱ 30 ሰባት ሞይቶም። ዜና በዚ ይፍጸም።